سلامتنا نعاكم خون أبرحون كربان كينكم نفنونا أب مكتتال اتركبو زخبركم سمعتي دمت حفاش إيرترا كمي تمسيو نزعلت زترالو زيناتات وشتن وطعن حزنا لكم قريبنا لنا زينا زغربالكم فيلمون ملسي بأرقصاتو كفلم من قد اير إثيوبيا نابا أسمرا تغاريتو تصنحا أقلقلوتات صباح داقم كجمريا أبالات محبركم إيرترا نبرت إسرائيل نمنابي سدرا سواتن مسسن معكن حدر سماتاتن أبركيتهم أب ممحدر كبابي عد مونغوتي زي مچو زنبر مريت ناب فريامنت نملوات أبنتاوين حرصت حيال تعرية كايدو اللو جابانن إيروبا وحبرتن سممعنات أنقدي كتيموم أمريكا مس طالبان كتاوزته كتكايد كم اتدلي حبيرا إندستري مفرنا فرتي عبيت عوتات كم سوغانات أفه حبيرو زرزينا إيرتران إثيوبيان بشعات حملة أب أسمرا بمسرة زوجة لعلي عسر عمتات تقاريط تصنحة كابنابن أسمران أديس أبابان أقلقلوتا صباح ربع 10 شومان حملة داقم كجمريا مزات صباح رفاد كاب أديس أبابا أسمرا زاتو نفاريت من قد إير إثيوبيا كدواي منستر إثيوبيا نبر أتو هيلا ماريام دسالن زركبهم سبسلطان منقسي إثيوبيا أو فرتي سبوانين سنة ببوان غازيتنياتات كمون والكسبات كموصيام بريزيدنت إسياس أفورقي بزغبر له عدم مسارات قدام منستر فدرالاويت ريبابليك إثيوبيا دكتور أبي أحمد بشمونتن شعتن حملة أب أسمرا وقع مبصح أب زفت أمرلو حبراو أواج سلام محزنتن حموشتن نتبتات زوجة عندتات زتقال ليو سالساي عندي نايز أواج أمونغ إيرتران هاجرات ناي موغو عزيا نقدن تيليكومنيكيشن ركب እንደገና كجمر ዲፕሎማሲያዊ ህላውን ነጥፈታትን ድማ ክሕደስ ይብል በዚ መሰረት ድማ አገልግሎት ቴሌኮሙኒኬሽን ንእለት ክጅምር እንከሎ አገልግሎት መጓዓዝያ አየር ድማ ጽባሕ በወግዒ ክጅምር እዩ ን10 ዓመታት ተዓጽዩ ጸንሐ ኤምባሲ ኤርትራ ኣብ አዲስ አበባ ትማሊ 16 ሐምለ በፕሬዝዳንት ኢሳያስ አፈወርቂ በወግዒ ዳግም ተኸፊቱ እዚ ምዕባለታት እዚ ሓበራዊ አዋጅ ሰላምን ምሕዝነትን ኤርትራን ኢትዮጵያን ብመድረኹ ክትግበር ከም ዝጀመረ ዘረዲ እዩ أبالات محبركم إيرترا نبرت إسرائيل نمنابي سدرا سواتن مسسن معكن حدر سماتاتن 243 شحن 325 دولار أبيركيتهم كابتي بمنقدي إمباسي إيرترا ناب منستر عيون سباو نحن تنستلاخ جنزب إتي 223 شحن 885 دولار أب زحلف شدش أوارح نلبس سدرا سوات أتاوي كم زخونة اتزبط حنا حبريتا أبريهو بزيكازي محبر فنوت سماعتات أب إسرائيل منسيات أب منباي سدرا سوات بزكايد وزلو غوسغاس 27 منسيات حانت سدرا سوات كنابيو بزوصلو حلفنت نفسو وقفهم 720 دولار بدمر 19440 دولار كفيلو من كنفه أبز سمعو قال زيغاتات نصقما سدرا سوات ان منباي زوصلو زلو غبراو تبغصو بممغاس بزلعلك قصلو تلابيو أب نوزوبا من دفرا من محضر كبابي عد مونغوتي أبنتاوين حرطوت بتبقصهم نتفتات معقاب ماين حبنن بمكياد تتاونت مهرتي حرشان معباي يسعر لو كيلا معقاب ماين حمدن أب نوزوبا من دفرا أتو مكونن فسهي أتم حرصوت أب كبابي نحرشا مريتهم زركب أصادفن أخاو حزعب لون مريت كترتا زلاتات بمسرح ماين حمدن معقاب أرمع سرحات يعمو كم زعموا محبيرو والقاوي تبقصو نايتم حرصت كينوتي فقر مريت نمكلخال زكايدو نتفتات نحرشاو نتفتات زي موچو زنبر مريت زدل ناي مدمر دمادن مدكو عن سرحات بمكياد ناب فريامنت ناي حرشا مريت بملوات بابنز زتقس ناي لمعتا بركتو يقبرو كم زلو اتو موكنن وسيخو افليتو اما حدار من محدار كبابي عد مونغوتي اتو رؤسم عوازقي اب زهبو حبريتا اتبدرجا والقاوين حرصت زكايد لمعتا نتفتات اتتاونت مهرتي أم دنفع كمون قرب مجب إنساء موحس وصيت كم زلو قليتو من محضر كبابي عد مونغوتي كاب كتما من دفران شنخ معرب أسات 4 كيلومتر رحقة تركب
እዚ ድምፂ ሓፋሽ ኤርትራ እዩ ዜና ወፃኢ ጃፓንን ኤሮጳዊ ሕብረትን ንነዊሕ እዋን ክዘራርብሉ ዝጸንሑ ስምምዕ ናጻ ንግዲ ከቲሞም እቲ ስምምዕ ሎሚ 17 ሓምለ ኣብ ከተማ ቶኪዮ ኣብ ዝተቃንዐ ዓመታዊ ዋዕላ ጃፓን ኤሮጳዊ ሕብረትን ተኸቲሙ ኣብ ዝሓለፈ ሰሙን ኣብ ከተማ ኤሮጳዊ ሕብረትን ብሰንኪ ኣብ ጃፓን ዘጋጠመ ሓደጋ ዕልቕልቕን ንሱ ዘስዓቦ ክሳራታትን ናብ ካልእ እዋን ክሰጋገር ከም ዝተወሰነ ይዝከር ብወገን ኤሮጳዊ ሕብረት ነቲ ስምምዕ ዝኸተሙ ፕሬዚደንት ባይቶ ኤሮጳ ጄን ክላውድን ፕሬዚደንት ኮሚሽን ኤሮጳ ዶናልድ ታስክን መምሕደር ፕሬዚደንት ትራምፕ ንዝኽተሎ ዘሎ በይናውን ከልካልን ቅጠቦ ኣካያይዳ ንምብዳህ ዝዓለመ ምዃኑ ኣረዲኦም ብወገን ጃፓን ድማ ቀዳማይ ሚኒስተር ሽንዞ ኣበ ከቲሙሉ በቲ ስምምዕ መሰረት ዝዓበየ ክፋል ካብቲ ኣብ ንግዳዊ ምልውዋጥ ተነቢሩ ፀንሐ ቀረፅ እታው ክልዓል ንልዕሊ 600 ሚልዮን ሰባት ድማ ናይ ሸቕለት ዕድል ክፍጠር ትፅቢት ትግበር ብዘይካዚ ጃፓን ንሃገራዊ መለክዒታት ፍርያት መካይን ከተኸብር ምዃና ተሰማሚዓላ እዚ ጃፓን ኤሮጳዊ ሕብረትን ዝኸተሙሉ ንግዳዊ ስምምዕ ካብ 2013 ጀሚሮም ክዝትሉ ዝፀንሑ እኳ እንተኾነ ብሰንኪቲ ጃፓን ኣብ ልዕሊ ካብ ኤሮጳ ዝኣቱ ፈርማጆን ነቢትን ኣጽኒዓቶ ዝጸንሐት ቀረፅ እታው በቲ ሓደ ኤሮጳዊ ሕብረት ኣብ እታው መካይን ጃፓን መቀያየርን ኣጽኒዕዎ ዝጸንሐ ማሕነቆታት ካልእን ነጥብታትን ክራዳድኣ ከም ዘይከኣላ እዩ ዝግለጽ ኣሜሪካ ምስ ጣሊባን ናይ ኣፍጋኒስታን ቀጥታዊ ዘተ ከተካይድ ከም እትደሊ ንፈለማ እዋን ሓቢራ ኣዛዝ ናይቲ ኣብ ኣፍጋኒስታን ዓስኪሩ ዘሎ ሰራዊት ኣሜሪካ ጀነራል ጆን ኒኮልሰን ትማሊ 16 ሓምለ ኣብ ዝሃቦ መግለጺ ሃገሩ ምስ ሽበራዊ ዕጡቕ ጉጅለ ቅድመ ኩነት ዘይብሉ ዘተ ከተካይድ ቅርብቲ ምህላዋ ኣረዲኡ እቲ ኣሜሪካዊ ጀነራል ጉዳይ ህላዊ ሰራዊት ኔቶ ድሕርቲ ናይ ሰላም ዝርብ ክዝትየሉ ምዃኑ እዩ ዝሕብር እዚ ሓድሽ ናይ ሰላም ጻውዒት ተግባራዊ እንተኾይኑ ኣብ ኣፍጋኒስታን እናገደደ ዝመጽእ ዘሎ ጸጥታዊ ዘይምርዳእ ንምዕራፍ እወታዊ ተራ ከም ዝህልዎ ተንተንቲ ይእምቱ ይኹን እምበር ኣብቲ ሃገር ዓስኪሩ ዘሎ ሰራዊት ኔቶ ከይወፀ ንዘተቕርብ ከም ዘይኮነ ዝሕብር ጣሊባን ክቕቡዕ ሕብሩ እቲ ዕጡቕ ጉጅለ ኣቐዲሙ ብመንግስቲ ኣፍጋኒስታን ንዘቐርበሉ ናይ ሰላም ጻውዒት ከም ዝነፀጎ ጸብጻባት ይጠቕሱ ጣሊባን እቲ ካብ 2001 ኣብቲ ሃገር ዝኣተወ ሰራዊት ኔቶ ድሕሪ ምውፁ ናብ ዘተ ከም ዝኣትዩ ዝገልጽ ዘሎ ኣሜሪካ ኣብ እታው ሓጺንን ኣሉሚንየምን ብዘጽንዓቶ ወሰኽ ቀረጽ ንሱ ዘስዓቦ ንግዳዊ ምትፍናን ብኣሉታ ክጸሉ ከም ዝኽእል ዝግለጽ ዝጸንሐ ኢንዳስትሪ መፍረ ነፈርቲ ዘይከም ትንታነ ክኢላታት ተዓውዲ ዓበይቲ ዓወታት ከም ዝተጓናጸፈ ሓቢሩ እዚ ዝተገልጸ ኣብ ብሪጣንያ ዓመታዊ ዝቃናዕ ምርኢት ነፈርቲ ናይ መጓዓዝያ ኣየር ቴክኖሎጂን ትማሊ 16 ሓምለ ኣብ ዝተኸፍተሉ እዩ ኩባንያ መፍረ ነፈርቲ ኣሜሪካ ቦይን ኤሮጳዊ መዋዳድርቱ ኤርባስን ብጠቕላላ ናይ ልዕሊ 20 ቢልዮን ዶላር ስምምዕ መሸጣ ኣብ ኣገልግሎት ህዝቢ ዝወዓላ ነፈርቲ ከም ዝኸተማ ድሕሪ ምሕባረን እዩ እዚ ድማ ኣብ ዝሓለፈ 10 ዓመታት እቲ ዝዓበየ ምዃኑ ዝግለጽ ዘሎ ዝበዝሓ ምሰን ኩባንያታት ስምምዕ ዝኸተማ ሃገራት ቁጠበአን ቁልጡፍ ምዕባለ ዘመዝግብ ዘሎ ሃገራት ኤስያን ማእከላዊ ምብራቕን ምዃነን እውን ተፈሊጡ እቲ ኣብ ከተማ ለንደን ዝካየድ ዘሎ ምርኢት ዝኸፈተት ቀዳመይቲ ሚኒስተር ብሪጣንያ ተሬዛ ሜይ መስርሕ ምውፃእ ብሪጣንያ ካብ ኣባልነት ኤሮጳዊ ሕብረት ገጢምዎ ዘሎ ምስንኻላትን ንመስርሕ መፍረን ዕድግን ናይቲ ጽላት ዝዕንቀጽ ከም ዝኾነ ብምሕባር ምትእማን ላዕለዎት ተዋሳእቲ ናይቲ ጽላት ኣብቲ ሃገራ እትወስዶ ስጉምታት ክዓቢ ጸዊዓ ሚኒስተር ምክልኻል ብሪጣንያ ጋቪን ዊልያምሰን ድማ ሃገሩ ኣብ ዝመጽእ ቀረባ እዋን ከተማ ዓብላ ወጢና ዘላ ሓዳስ ነፋሪት ኩናት ንድፊ ንተዓዘብቲ ናይቲ ምርኢት ብምቕራብ ብሪጣንያ ነቲ ፕሮጀክት 2.7 ቢልዮን ዶላር መዲባ ከም ዘላ ካልኦት ሃገራት ድማ ወፍሪ ክገብራ ዓዲሙ ዜና ቅድሚ ምዛሙ ኣርእስታቱ ክደግመልኩም መንገዲ ኣየር ኢትዮጵያ ናብ ኣስመራ ተቋሪጹ ጸንሐ ኣገልግሎታት ጽባሕ ዳግም ክጅምር እያ ኣባላት ማሕበረኩም ኤርትራውያን ነበርቲ ኣበርኪቶም ኣብ ምምሕዳር ከባቢ ዓዲ መንጎቲ ዘይምቹእ ዝነበረ መሬት ናብ ፍርያምነት ንምልዋጥ ኣብነታውያን ሓረስቶት ሓያል ጻዕሪ የካይዱ ኣለዉ ጃፓንን ኤሮጳዊ ሕብረትን ስምምዕ ናጻ ንግዲ ከቲሞም ኣሜሪካ ምስ ጣሊባን ቀጥታዊ ዘተ ከተካይድ ከም እትደሊ ሓቢራ
ኢንዱስትሪ መፍረ ነፈርቲ ዓበይቲ ዓወታት ከም ዝተጓናጸፈ ሓቢሩ ዜና ኣብዚ ይፍጸም